ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እንበዓል ስነ ጥበባዊት ኣድያም ስብሓቱን ካልኦት ንዓኣ መሰልቲ ኤርትራውያን። ኣዝዩ ተሃስዩ ዘሎ ክፋል ህዝቢ ትግራይ ንምሕጋዝ ብወግዒ መደብ ኣውፂእና። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት እክብ ኣቢለ ኣምፂአልኩም ኣለኹ። ብሓደ ኮይና ክንርኢ ኢና። ቅድሚ ናብ ቪድዮና ምእታውና ግን ነሻ ነዚ ሓደሽ ዲኹም? ሓደሽ ምዃን ትፈትዩ ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮ ናብ መጀመር ክኾነና ብዚኣ ንጀምር። ኣነ ባይዘ ዘይፈርሖ ነገር እንታይ ምዃኑ ትፈልጥ ዲኽን? ኣብ ማስ ሚድያ ዝዝረብ ነገራት ንዓና እንታይ ይመስለና መስለኪ? ኩሉ እቲ ህዝቢ ዝተቐበሎ ይመስለና። እቲ ናትና ህዝቢ ስቕ እዩ ዝፈልጥ። እቲ ስቕ ዝብል ከኣኒ ዘይተቐበለ እዩ። ነቲ ስቕታ ስለ ዘይንርኢ ኢና። ኣነ ግን ነቲ ስቕታ ይጥምቶ እየ። ሰብ ስቕ ክብል ከሎ፣ ኦኬ፣ ኣይተቐበሎን ማለት እየ ዝብል። ነዚኣ ግን ሓጻር መልሲ ክበኪ፣ ኣነ ከም ቶማስ ናይ ሓገዝ ኣብ ዝሰራሕኩሉ ቦታ፣ ሰዓት፣ ኣብ ዝኾነ ይኹን ሰብ፣ ካብ ማንም ሰብ ናይ ነዳዲ ትኸውን 100 ብር። ብዛዕባ እንታይ ንዛረብ ኣለና? 100 ብር። ብዶላር ክንደይ ንዛረብ ኣለና? ሓደ 80 ዶላር፣ 80 ሳንቲም ዶላር። ኦኬ፣ 100 ብር ብኬርሻይ ዋላ ኮፈል ንኸይስከፉ ሃንደበት ከም ዝመጽእ ማንም ሓገዝ ዝሰራሕ ኩሉ ሰብ ይፈልጦ እዩ። እግዚኣብሔር ኣምላኽ ይመስገን፣ ኣነ ሰሪሐ ዝኣትወላ ነገር ኣላትኒ። ንዓ እግዚኣብሔር ክባርኸለይ ይጽሊ ደኣ እምበር፣ ካብ ዝሓመመ ክቕበል ከይሕሰብ ማለት እዩ፣ ከይሕሰብ። ምናልባት ነዚ ነገራት እዚ ድርዕ ክኸውን ከኣኒ ንቶማስ ኣነ ብዘይ ዝኾነ ጸቕጢ፣ እዚኣ ብዘይ ዝኾነ ጸቕጢ እየ ዝዛረብ ኣለኹ። ንቶማስ ኣነ ሓገዝ ሰሪሕካለይስ ኣይትዝክሮን ዲኻ? እሞ ናይ ሻሂ ክትኮነካ ኢለ 200 ብር ሂበካ። ኣይትዝክሮን ዲኻ? ናይ ነዳዲ ከሲርካ ኢኻ ኢለስ ከምዚ ሂበካ ዝብለኒ ሰብ እንድሕር ኣሎ ኮይኑ ከኣኒ፣ ኣነ ኩሉ ግዜ ነጻ ኮይኑ ዝዛረበኒ ሰብ ይቕበል ስለ ዝኾንኩ፣ ብናጽነት ክዛረበኒ ፍቓደኛ እየ። ኣብ ልዕሊኡ ኣይኮነን ዶኒ እቶም ሓገዝ ዝሕገዙ ሰባት ከምኡ ክኸፍሉ፣ ካሜራን ኤዲቲንግ ከማን ኣይከፍሉን እዮም። ብወጻኢታትና እዩ ዝግበር። ሕጂ ናይዚ ኩሉ መልሲ እንታይ ክትመጽእ እያ? ኣብቲ ሜድያ ከ ቶማስ እንታይ ትኸስብ? ኣነ ዩቲዩብ ቻነል የብለይ ከም ውልቀ ሰብ። ዩቲዩብ ቻነል የብለይ። ብምሉኦም ሓገዝ ዝሰራሕኩሎም ሰባት ከ ኣብ ዩቲዩብ ከም ዘይረአ ስለ ዝፈልጥ ኣብ ፌስቡክ እየ ዝጻነ ኣለኹ። ኣብ ፌስቡክ ኣነ ተኸፋሊ ኣይኮንኩን። ፔጅ ስለ ዘይነበረኒ ቅድሚ ሕጂ ማለት እዩ። ኣብ ፌስቡክ ኣነ ተኸፋሊ ኣይኮንኩን። ቻነላት ገለገለ ኢልና ግን እንተዘይተዛረብና ሓሸና። ካብ ናትና ቻነላት ኣዝዮም ውሱናት እዮም እቶም ዝሕግዙ። የለውን ኣይብልን ኣነ፣ ውሱናት እዮም። ቻነላትና ግን በጃኹም፣ ሓደ ሓደ ግዜስ ኣብ ግምት ከማን ኣእትውዎ እቲ ከምዚ ዓይነት ዘረባታት። ኦኬ፣ ነቲ ሕማቕ ከተምጽኡ ኢኹም፣ ነቲ ጽቡቕ ከተጥፍኡ ኢኹም ብዙሓት ኣለኹም። ግን ንቻነልና ስለ ዝሃስዩስ ኣይነቕርቦን ኢና ድብሉ ቻነላት ዲኮን። ናይ ሓገዝ ኢሎም ጽዒኖሞ ተራእዩ፣ ዋላ 100 ዶላር ድኢትዩ፣ ነቶም ሕሙማት ሰይድሎም ዝፈልጥ ሰብ ክህሉ ይኽእል እዩ። ግን፣ ኣብቲ ብዙሕ ንፋለጥ እንዲና፣ እንተዘይተዛረብኩም ይሓይሽ። ኣነ ግን ከም ቶማስ ከም ውልቀ ሰብ ማንም ሰብ መጺኡ፣ "ቶማስ ናህለካ እዝን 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 ተዋሂብካ፣ ቶማስ ኣብ ከምዚ ሰዓት ከምዝን ከምዝን ተኸፊልካ" ዝብለኒ ሰብ ብናጽነት ክቕበሎ እየ። ኦኬ፣ ራብዐይቲ ከኣ ልስልስ በሊ። ወዲ ደቂ ተባዕትዮ እንታይ መሲልኪ? ኩሉ ግዜ ምሳኺ ክኸውን ከሎ ሰላም ሃብዮ፣ ሰላም ትህብዮ ጓል ኣንስተይቲ። እዛ ዓለም ክራውድድ እዩ ሓቀይ። እዚ ወዲ ተባዕታይ እዚ መብዛሕትኦም ደቂ ተባዕትዮ ሕጂ ተጽዕኖ ኣለዎም ደቂ ተባዕትዮ። ካብቲ ንዓና ዘለና ተጽዕኖ ንላዕሊ ንሶም ተጽዕኖ ኣለዎም ማለት እዩ ኣብዛ ዓለም። ንሶም ስለ ዘየውጽዎ፣ ስለ ዘየርእይዎ፣ ዋእ ከምዚ ተይለስ ወዲ እንድየ፣ ወዲ ስለ ዝኾንኩስ ትርር ክብል እዮም ትርር ዝብሉ እምበር፣ ብድሕሪ መጋረጃ ብጣዕሚ እዮም ዝጭነቑ ደቂ ተባዕትዮ፣ ብጣዕሚ ተጽዕኖ ኣለዎም ማለት እዩ። ስለዚ ክትራኸቡ ከለኹም ሲ በቃ ምኽንያት ናቱ ሰላም ክትኮኒ ኣለኪ፣ ሰላም ክትብዮ ኣለኪ ኩሉ ግዜ። ዕንቅርቢት ኣይትኾኒ፣ ኩሉ ግዜ ምሻሉ ምስ ቀርንኺ ኣይትቀበልዮ። ዋላ ነገራት ከም ገለ እንድሕር ኮይኖም ቀስ ኢልኪ ክትረጋግኢ፣ በቃ ምሻሉ ንስኺ ሲ በቃ ሰላም ምኽንያት ናቱ ሰላም። ኩሉ ግዜ ክጭነቕ ከሎስ ንዓኻ ክዝክር ክኽእል ኣለዎ፣ ሰላም ስለ ትብዮ ማለት እዩ። ፒስ በቃ ክትብዮ ኣለኪ። ኩሉ ግዜ ኛ ኛ ኛ ኛ ዘይኮነ ወይ ከዓ ዝኾነ ጭንቀት ገለ ዘይኮነ በቃ ፒስፉል ዝኾነ ሞመንት ምስኡ ኩሉ ግዜ ምስኡ ክትኮኒ ከለኺ ሰላም ክትህብዮ ኣለኪ ማለት እዩ። ምኽንያቱ እዚ ሰላም ትህበካ ጓል ኣንስተይቲ ዳርጋ የላን። ጅን እዚ መስተስ ንስምዒት የለዓዕለልካ እዩ እንድዮም ዝብልዎ። ዋላ ብኸምኡ ትፍትኒ። ሕጂ ንጎ ጽቡቕ እዩ ክብልዎ ሰሚዐ ነይረ፣ ግን ጥቕሙን ጉድኣቱን ኣይፈለጥኩን። በጃኺ ትልዳ ፈትኒ። መን ይፈልጥ መድሃኒት ግን ተኾነ። ዘይፈተንክዎ ነገር እኮ የለን። ከምዚ ትብልዮ ጅን ጽቡቕ ምዃኑ ምስ ፈለጥኩ፣ ንኸይሃስዮ ጥዑይ ምግቢ ኣዳሪረ፣ ጥርሙዝ ጅን ቀሪበ፣ ብኽንደይ ሓይሊ፣ ብኽንደይ ሓይሊ ንሱ ከማነይ ብሰለስተ ብኬሪ ሰትዩለይ። ሽዑ ኣዝዩ ከም ዝፈትወኒ ምስ ሰኸረ ገሊጹለይ። ደጊፈ እዛ መጋረጃና ከፊትና ኣብ ዓራትና በጺሕና። ከንፈሩ ከንፈረይ ምስዕዓም ምስ ጀመርና ግን ኣብ ከንፈረይ ከሎ ደቂሱ። ዘይፈተንክዎ የብለይን። ዘይፈተንክዎ የብለይን ራሄል፣ ብዘይካ ሓንቲ ምፍታሕ። ኣብ መገዲ ሊብያ ከምኡ ድማ ኣብ መዓስከር ኣለምዋጭ ካብ ዘጋጠመ ክልተ ዘሕዝን ዜና፣ በቲ ናይ መዓስከር ምስ ንጀምር፣ ናብ ሎሚ ዘውግሕ ሰባት ኣብ መዓስከር ሕማቕ ከም ዝሓደሩ፣ ንሱ ድማ ወዲ 52 ዓመት ኣቦ ሰለስተ ቆልዑ፣ ንልዕሊ 15 ዓመታት ሓታቲ ዑቕባ ኮይኑ ከርተት ክብል ዝጸንሐ ሓውና ተቐቲሉ ሓዲሩ ኣሎ ማለት እዩ። እዞም ኣብ ክልል ናይ ኣምሓራ ኣብ ኣለምዋጭ ዘለዉ ኤርትራውያን ኣሕዋትና ዝረኽብዎ ዘለዉ ስቓይን መከራን መቸም ተደጋጋሚ ክንዛረበሉ ቀኒና ኢና። ሕጂ እውን ጥራይ ናይ ጥሜት፣ ጥራይ ናይ ሓገዝ ዘይኮነ፣ ብኸመይ ካብቲ ቦታ ናብ ውሑስ ቦታ ክሰጋገሩ ይኽእሉ ወይ ኣብቲ ቦታ ብኸመይ ውሑስ ነገር ክረኽቡ ይኽእሉ፣ ውሑስ ሓለዋ ክግበረሎም ይኽእል፣ ናብ UNHCR ናብ ገለ ክንጠርዕ እዩ ዝግብኣና እምበር፣ ቀጻሊ ኣብ ሰሙን ኣብ ሰሙን ሓደ ሰብ እንዳመተ እንዳተቐተለ ዘለዎ ሃለዋት ሃለዋት ኣይኮነን ማለት እዩ። ናብቲ ናይ መገዲ ሊብያ ምስ ንኸይድ፣ 117 ሰባት ጽዒና ካብ ሊብያ ናብ ኢታሊ ዝተበገሰት ጥሒላ 116 ሰባት ዓሪፎም ኣለዉ ማለት እዩ። ሓደ ሰብ ጥራይ እዩ ካብኦም ድሒኑ ማለት እዩ። መቸም ህዝብና ዝረኽቦ ዘሎ በትን በትን ኣይትበሉ፣ መሪር ሓዘን እዩ። ብጣዕሚ እዩ ዘሕዝን። እዚ ዘሎ ሓድሽ ዓመት በቃ ሓድሽ ናብራ ህዝብና ሲ ካብ ሞት ወዲ ሞት ካብ ስቓይ ዘዕርፈሉ ይግበሮ ክብል ደሊ ማለት እዩ። ኣየሳእነና። የቐንየለይ። ሚኪ ክዳውንትና ረሲሑ ኣሎ። ኣብዚኣ ኮንካ ክዳውንቲ ሕጸብ። ክዳን ሕጸብ። ከምኣ ደስ ኢላትኒ። ኣነ ክዳን ክሓጽብ። ኣብዚኣ ኮንካ ሕጸብ። ከምኣ ደስ ኢላትኒ። ዋይ ኣቲ ታይ መዓት እዩ ወደይ። እዘን ጥኑሳት ግን እንታይ ዓይነት ወላሃራት እዩ ደለከን? ንሰብኣይክን ክዳን ከኣ ትሕጽባ? ከምኣ እሞ ደስ ኢላትኒ። እውይ ሚኬ፣ ከብደይ የቕንጥወኒ ኣሎ እዚ ቆልዓ። ውይ ሓሪቑ እዩ ድኸውን። ሓሪቑ እዩ ድኸውን። ደሓን ደሓን ኣጆኺ። ከምጻልኪ ክሓጽቦ እየ ጸገም የብሉን። እዚኣ እዛ ቀጠልያ ትእቶ። እዚኣ ብዙሕ መከራ ኣሕሊፋ ምሳይ። መናብርተይ መናብርተይ ናይ ዘለኣለም። ኣጆኺ ነብሰይ ኣጆኺ ኢልዋ እኮ ደራፋይ። ኣጆኺ ነብሰይ ኣጆኺ ኢልዋ ወደይ። ሚኪ፣ እንታይ ኮይኑ ኢልካ ክዳን ትሓጽብ ኣለኻ? እወ፣ ኣቤት ኣቤት ኣቤት፣ እንታይ ኢልክኒ? እንታይ ኮይኑ ኢልካ ክዳን ትሓጽብ ኣለኻ? ኣብ ሕልሚ ዲና ክዳን ሕጸብ ኢልክኒ ነይርኪ? ባዕልኺ ዘይኮንክን ሕጸብ ክዳን ኢልክኒ። መን? ኣነ? እዋይ! ከምኡ ትፍሪ ጥንሲ። ባዕልኺ እዋ ሕጸብ ክዳን ኢልክኒ፣ ሕጂ እንድየ ኣብዚ ቅድሜኺ ኮይነ ክዕፍር ጸኒሐ። ኣጆኺ ነብሰይ። ኣጆኺ። ስማዕ እስከ። ኣቤት። እንታይ ኮይኑ ኢልካ ኢኻ ወግ ዘይተግብረኒ? ዋ። ኩለን ኣንስቲ ምስ ጠነሳ እኮ ኣሰብኡተን ወግ እዮም ዘግብርወን። እታ ደይሰምዖ ከብል ኢና ኣነስ። ኣጆኺ ነብሰይ። ዋ፣ እስኺ ደኣ እሞ ናይ ገና ሓደ ወርሒ ደይኮነ ደይ ኣኸለ ሓደ ወርሒ ሰሙን ዲና ጌርና። ዋ፣ እታ እዋን ወግ ክግብረኪ። ይኹን። ወግ ስለ ዘይገብር ዘለኹ እኮ እየ ተጨባቢጡ ዘሎ ወደይ። ሓራይ ደሓን። ኣይትሕረቂ ክዘራጋሕ እዩ። ወግ ደይንገብር እሞ እዚአን እሞ ሕጽብ ሕጽብ ከብለን። ኣጆኺ ነብሰይ። ኣጆኺ። ኣጆኺ ነብሰይ። እዚ ፍሩታታት ከዓ ብጣዕሚ እዩ ዝውሕደኒ ዘሎ። ፍሩታ ብጣዕሚ ውሒድኒ። ተኽኢልካ ዋላ ኣብዚ ካንሸሎ ትኸለለይ። ፍሩታታት ክትክል ኣብዚ ካንሸሎ? ጸገም የብሉን። ዛባ ኣምጺኦ ኮስኪሰ፣ ኮሳኺሰ፣ ኩላ ክካውና እየ። ተን ሓመድ ድኹዒ፣ ደድልየኪ ተኾይኑ ክድኩዐ እየ። ከምኡ ግበር። እዚ መጀመርታ በለስ። በለስ? እወ። በዓል በለስ፣ ዓድኻ ተመለስ፣ ሓራይ፣ ቀጽል። ፓፓዮ። ስምዓኒ፣ ጽን ኢልካ ስምዓኒ። ሓራይ፣ ጽን። ፓፓዮ። ሓራይ። ብድሕሪኡ ማንጉስ፣ ውሽ፣ ማንጉስ። ብድሕሪኡ ኣራንሺ። ዋ። ክፍሊ ሕርሻ እንታይ ዝነበረ? ጽናሕ፣ ጋባ፣ ጋባ ከዓ ከይትርስዕ። ጋባ። ጋባ? እወ። ጋባ ደኣ እሞ ከበይ? ውይ፣ ማንጉስ፣ ማንጉስ ከይትርስዕ። ቀይሕ፣ ማንጉስ ኢልክኒ እኮ፣ ኢልክኒ እኮ። ደሓን፣ ከምቲ ቀይሕ፣ ከምቲ ደግሚያ። ጻዕዳ። እምበኣር፣ ናብ ትግራይ ዝኣቱ ዝነበረ ሓገዛትን ባጀትን ደው ብምባል፣ ንጥሜት ከም መሳርሒ ፖለቲካን ኲናትን ገይርዎ ይርከብ። እቲ ተፈናቐልቲ ሕጻጽ ክሕብኡ ዝተገብረሉ እኪት ድማ ሓደ ካብኡ እዩ። ንሕና ብወገንና ከም ኤርትራውያን በቲ ኣብ ሕጻጽ ኣጋጢሙ ዘሎ ጥሜትን ዓጸቦን ተሰማዓና ሓዘን ብወግዒ እንዳገለጽና፣ ነዚ ኣዝዩ ተሃስዩ ዘሎ ክፋል ህዝቢ ትግራይ ንምሕጋዝ ብወግዒ መደብ ኣውጺእና ናብ ስራሕ ተበጊስና ኣለና። ነዚ ንምትግባር ኣብ መገሻ የቐንየ፣ ምስ ዝምልከቶም ኣካላት ክዘራረብ ቀንየ። ነዚ ምግባር ዘይንኽእል ኣይኮናን። ላም ቀርና ኣይከብዳን እዩ። እቲ ንሰርሖ ስራሓት ምስ ሰራሕናዮ ከነቃልሖ ኢና። ሕጂ ግን ኣብ መቐለ ኣካውንት ዝኸፍተልና ሰብ ንደሊ ስለ ዘለና፣ ብዝከኣል ብዝቐልጠፈ እንተተኸፊቱልና፣ ንሕና ኣብ ሙሉእ ዓለም ዘለዉ ኤርትራውያን ሓገዝና ክንሰድድ ዘደንጉየና ኣይክህሉን እዩ። እቲ ብመሬት ዝግበር ግን ምስ ገበርናዮ ንህዝቢ ክንሕብር ኢና። ነዚ ንምቅልጣፍ ኣብ ምንቅስቓስ ስለ ዝቐነኹ ድማ እየ ቁሩብ ናይ ጉንፋዕ መሳሊ ኩነታት ኣጋጢሙኒ ዘሎ። ኩሉ ግዜ ውረዳ። ካብ ዘበርኸክን ብትምህርቲ እንድሕር ደኣ ብርኽ ኢልክን ኣብ ስራሕ ዓለም ስርሓሉ፣ ኣብ ገጻኽን ምስ መጻኽን ግና ሰበይቲ ሰብኣይ ኢኽን። ካብ ዘበርኸክን ውረዳ። ገንዘብ ድዩ ዘለክን? ካብ ሰብኣይ ንላዕሊ ካብ ግመልክን ውረዳ። በቃ ምውራድ እዩ። ንመን? ነቲ ሰብኣይካ። ሓላፊት ኮንክን ኣብ ስራሕ ንሰብኣይ ክትእዝዝኦ ትኽእላ ኢኽን። ንሰበይቱ ጥራሕ እዩ። ሰበይትስ ንመን እያ ትትሕተሉ? ንሰብኣያ ጥራሕ እዩ እምበር ሰበይቲ እንዳማተይ ገለ ክብል ኣይክእልን እየ ኣነ። ኣይትብልን ኢኺ። ሓለፍቲ እንድሕር ኮንክን ኣብ ስራሕ ኣስርሖኦም፣ ኣዝዞኦም ገለ። ኣብ ገዛ ምስ መጻኽን ግን እታ ናይ ሰበይቲ ክዳን ክትክደን እንታይ ክትገብር ኣለካ? ክትወርድ፣ ምውራድ። እሳ እያ። ንሰብኣይካ ጥራሕ እዩ። ንሰብኣይካ ካብ ዘበርኸካ መላኣ ባዕልኽን ምውራድ። ኣብቲ ዘበርኸክን ኣብ ካልእ ግን ስራሕክን እዩ፣ ትምህርትኽን እዩ፣ ፍልጠትክን እዩ፣ ክትእዝዛሉ ትኽእላ ኢኽን። መን ደኣ እዩ እዚ ኢላ ኸኣ መሊሳ። ወዲ ጎይታይ ኢልዋ። ተቐላጢፋ መለኦ እንታይ ገይራ? ርእሳ ተጎልቢባ። ኢሳቅ ከኣ ናብ ቤት ወሰዳ ፈተዋ። ፍትውቲ ሰበይቲ፣ ፍትውቲ ሰበይቲ ኣብ ቅድሚ ሰብኣያ ትትሕት፣ ኣብ ቅድሚ ሰብኣያ ትጉልበብ፣ ኣብ ቅድሚ ሰብኣያ ትሕት። ካብ ዘበርኻ ትወርድ ሰበይቲ እዚኣ ፍትውቲ እያ። ይቕሬታ ጥቕምኻ ምዃኑ እንተ ደኣ ፈሊጥካ ክብረተይ፣ ናይቲ ሰብ ሪኣክሽን ኣይትጽበን ኢኻ። ትርደእንኻ? ፍቕሪ ማለት ምሃብን ምቕባልን ድዩ? ምሽ ንኣብነት ከምኡ ንብል ኢና። ፍቕሪ እኮ ከምኡ ኣይኮነን። ፍቕሪ ምሃብ ጥራይ እዩ። ፍቕሪ ምሃብ እዩ። ፍቕሪ ምሃብ ምዃኑ ትፈልጠሉ? ፍቕሪ ማለት እንታይ እዩ? እግዚኣብሔር ማለት እንጂ። እግዚኣብሔር እዩ ፍቕሪ። እግዚኣብሔር ስለ ዘፍቀረና ካባና ግብረ መልሲ ከይተጸበየ ወሪዱ ኣድሒንና ኣብ መስቀል ሞይቱ። ካባና ዝተጸበዮ ነገርስ የለን። ትርደእንኻ? ስለዚ ፍቕሪ እንታይ እያ? ምሃብ ጥራይ እያ። ምቕባል ኣይኮነትን። ኩሉ ሻዕ ኣባና ዝፍጠር ጌጋታት ወይ ንሕና ዕጉባት ዘይንኸውን ሓደ ነገር ምስ ገበርና ግብረ መልሲ ካብ ሰብ ስለ ንጽበ እዩ። ይቕረ ክትሓትት ከለኻ ካብ ክሴታ ክትድሕን ኢልካ ጥራሕ ንጥቕምኻ፣ እቲ ሰብ ብድሕሬኻ ምስ ሰብ ከይዱ እንታይ ይብለልካ ገለገለ ንዑ እያ ትምልከት። ኩሉስ ካብ ነብስኻ እዩ ድብገስ ክብለካ ኢለ እየ። እስኻ ኢኻ ተዕርፈሉ። ይቕሬታ ምግባር ንዝበደለካ ሰብ ከኣ እስኻ ኢኻ ተዕርፍ ብድሕሪኡ። እዝስ ከምዚ ገይርኒ እንዳበልካ ካብ ምንባር ኢኻ ተዕርፍ። ስለዚ ክልቲኡ ጥቕሙሲ ንዓኻ እዩ። ሳሕ ከላም። በቃ ቀሊል ኣጣቕያ። እቲ ዋና ወይ ድማ ቀንዲ መበገሲ ናይዚ ግፋ ኣብዚ ዓመት እዚ ከምቲ እንዳሰማዕናዮ ዝነበርና ጉዳይ ቀይሕ ባሕሪ እዩ። እዚ ጉዳይ እዚ ካብ ዝለዓል ጀሚሩ ዓብዪ ዝኾነ ጸቕጢ ኣብ ልዕሊ ኤርትራውያን ክበጽሕ ጀሚሩ እዩ። ሕጂ ድማ ኣብዚ ሰሙን እዚ ዝስማዕ ዘሎ እኒ በዓል ስነ ጥበባዊት ኣድያም ስብሓቱን ካልኦት ንዓኣ መሰልቲ ኤርትራውያን ግን ድማ ኣብ ሚድያ ዘይፍለጡ ግን ድማ ኣብ ስራሕ ብጣዕሚ ዓብዪ ትካል ዘለዎም ኤርትራውያን ምስኣ ብሓባር ተኣሲሮም ተወሲዶም እዩ ዝበሃል ዘሎ። ሕጂ ከምቲ ኩላትና ንፈልጦ ኣድያም ናይ ፋሽን ወይ ድማ ናይ ክዳን ዲዛይን ትካል ኣለዋ። ኣብዚ ትካል እዚኣ እናሰርሐት ናብራኣ ትመርሕ፣ ደቃ ትመርሕ ማለት እዩ። ስለዚ ሕጂ እቲ ዝሰሚዑ ዘሎ ሓበሬታ ካብቲ እትሰርሐሉ ህንፃ እዮም ፖላይስ መፂኦም ወሲዶማ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ምሳይ ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።